ንብዓት እቲ ጨሓም። ካልኣይ ምዕራፍ። ደራሲ ኮኸብ ተኸስተ። ንብዓት እቲ ጨሓም። ሰላም ዝኸበርኩምን ዝኸበርክንን ተኸታተልቲ መደባትና፣ ከመይ ትኾኑ? ንብዓት እቲ ጨሓም ካልኣይ ምዕራፍ ቀዳማይ ንኡስ ክፋል፣ ኣብ ዝሓለፈ ክፋል ማለት እዩ፣ ቢንያም፣ ናርዶስ ከምኡውን ርጉም ውላድ ኣብቲ ገዛ እንከለዉ ኢዮብ ገዲፍዎም ከም ዝኸደ፣ ኣብ መንጎ እዚ ናይ ጸጥታ ግዜ ድማ ኣቦይ ተወልደ ከም ዝመጸን ኣቦይ ተወልደ ድማ ምኽሮም ለጊሶም ንናርዶስ ንገዛ ሒዞማ ከም ዝኸዱ፣ ቢንያምን ርጉም ውላድን ድማ ንኢዮብ ክደልይዎ ከም ዝተበገሱ፣ ናርዶስ ድማ ካብ ገዛ እንዳ ኣቦይ ተወልደ ወጽያ እግራ ናብ ዝመርሓ ከም ዝኸደት፣ ኢዮብ ድማ ክጠፍእ ኢሉ ከም ዝሓሰበን ኣብ መንጎ ግን በዓልቲ ቤቱ ብሓሳብ ከም ዝተራእየቶን ናብ ደቅኻ ተመለስ ከም ዝበለቶን እንዳተመልሰ ከሎ ኢና ኣቋሪጽና ኔርና። ካልኣይ ክፋል ትቕጽል። ምክትታልኩም ብኽብሪ ንዕድም። ክልቲኦም ክሪስቶን ርጉም ውላድን ኣሳግምኦም ንብወሰን ኮይኑ ዝዕዘብ ሰብ፣ ሰብ ደሓን ዘይምዃኖም ንምግማቱ ኣየሸግርን እዩ። ሓይሊ ዝተሓወሶ ኣካይዳ እዮም ዝኸዱ ዘለዉ። ካብ ገዛ ናርዶስ ተብተብ እናበሉ ማእከል ማይ ኣባሻውል በጽሑ። ክልቲኦም ኣብ ነናቶም ሓሳባት ጥሒሎም እዮም ዘለዉ። ርጉም ውላድ ኣይምልከተንን እዩ ኣይበለን። እኳ ደኣ ንሱ ክሓምምን ዝያዳ ኩሎም ክጭነቕን እዩ ተራእዩ። እዚ ኸኣ ሰብ ሰብ ከብለው ዝኽእል ሕልና ስለ ዘለዎ እዩ። ወዲ ሰብ ሕልና እንተዘይብሉ ሰብ እዩ ክትብሎ ኣጸጋሚ እዩ። ክሪስቶ ንወላዲኡ ኢዮብ ድዩ ክረክብ ዝኸይድ ዘሎ ዋላ ክኸይድ ስለ ዘለዎ እዩ ዝኸይድ ዘሎ ኣይፈለጠን ዘሎ። ክጭበጥ ዘይከኣል ሓሳብ እዩ ኣብ ኣእምሮኡ ከም ማዕበል ዝገላበጥ ዘሎ። ርጉም ውላድ ግን ብልክዕ ኣብ ውሽጡ ዘሎ ሓሳብ እዩ ዝኸይድ ዘሎ። ውሽጡ ብድንጋጸ ተመሊኡ ናይ ሰለስቲኦም ህይወት ዝርግርግ ኣትይዎ ብምርኣዩ ሕልንኡ እናረኣየ ከስቅጥ ኣይፈቐደሉን። እቲ ብቐንዱ ረኻብ መከራ ናይዛ ዓለም ዝኾነ ኢዮብ ድሕሪ እቲ ፍጻሜ ኣብ ክልተ ደቁ ዘጋጠመ ጸሊም ዛንታ ናበይ እዩ ክኸይድ? ንርጉም ውላድ ኣዝዩ ኣገዳሲ ጉዳይ እዩ። ኢዮብ እንተተመሊሱ ኣብ ክልቲኦም ዝወርድ ሓደጋ ክጎድል ከም ዝኽእል እምንቶ ኣለዎ። ርጉም ውላድ ብሕልና ተመሪሑ እዩ ዝኸይድ ዘሎ። ቀልጥፍ! ርጉም ውላድ ከይወጸ እንከሎ ከነርክቦ ኣለና። በሎ ክሪስቶ ግልጽ ከይበለ። ንማእከል ሹቕ ሰጊሮም ናብ ጎደና ሓርነት ቅልቅል በሉ። እወ፣ ከነርክቦ ኣለና። እንታይ ከም ዝገብር እንታይ ንፈልጥ? መለሰሉ ርጉም ውላድ ንየማነ ጸጋሙ ቆሊሕ እናበለ። ርቀት ሓሳባት ኣብ ክልቲኦም ኣዝዩ ከቢድ እዩ። ዘይከም ካልእ ንቡር ህይወት ዝመርሕ ዘሎ ሰብ ኣይኮነን። ክልቲኦም ናብ ሆቴል ዲያና በጽሑ። መሳልል ደይቦም ናብ መደቀሲ ክፍሊ ኢዮብ ኳሕኩሑ። ግናኸ ዝኸፍቶም ሰብ የለ፣ መልሲ ዝህብ ሰብ የለ። ክሪስቶ ንማኒልያ ክሳብ ክትስበር እትደሊ ደጋጊሙ ፈተና፣ ግን ክትክፈት ኣይከኣለትን። ርጉም ውላድ ኣብቲ ኮረድዮ ኔው ነጀው ይብል ኣሎ። ድሕሪ ዝተወሰነ ደቓይቕ ግን ሰራሕተኛ ናይቲ ሆቴል ናብኦም ገጹ መጸ። የለን ድዩ ኢዮብ? ሓተተ ክሪስቶ ቅልጥፍ ኢሉ። ኢዮብ ሕሳቡ ከፊሉ ንብረቱ ጠርኒፉ መፍትሕ ኣረኪቡ ወጺኡ። በሎም ሰራሕተኛ። ዋ፣ ናበይ ከይዱ? ገለ ኣይተዛረበካን? በሎ ርጉም ውላድ። ኢዮብ ዶ ይዛረብ እዩ? ኣይነገረንን። በሎም። ክልቲኦም መሳልል ወሪዶም ናብ ጎደና ወጺኦም ኣብ ፊት ቤት ማሕተም ናሌት ደው በሉ። የማነ ጸጋሞም ቁሊሕ በሉ። እንተኾነ ኣሰር ኢዮብ ኣይረኣዩን። ክሪስቶ ብሕርቃን ነብሱ የንፈጥፍጥ ነበረ። ርጉም ውላድ ሓሳባቱ ምጥርናፍ ኣብይዎ ናበይ ከም ዘብል ሕርብት በሎ። በቲ ኢዮብ ናበይ ከይዱ፣ በቲ ካልእ ናርዶስ ኣብ ከመይ ኩነታት ትህሉ ሓሳባቱ ክጭብጦ ኣይከኣለን። ንዓ እስከ ኣብዚ ባር ኣባዲት ኮፍ ኢልና ንሕሰብ፣ በሎ ክሪስቶ። ክሪስቶ ክዕልል ኣይኮነን ደልዩ ዘሎ። ካብ ሓሳብ ክገላገል ስለ ዝደለየ እዩ ነዛ ነብሱ ኣብ መስተ ከዕቁባ እሞ መስተ ግዝያዊ ሓይሊ ፈጢሩ ባዕሉ ይፈልጥ ጸገም፣ ባዕሉ ይፈልጥ ሽግር ኢሉ ንኽደፍር ደኣ እምበር ብሓቂ ንኽሓስብ ደልዩ ኣይኮነን። እቲ ኩነታት ዘለዎ ዘሕስብ ኣይኮነን። ኮፍ ዘብል ጉዳይ ኣይኮነን። ክልቲኦም ጽርግያ ሰጊሮም ናብ ባር ኣባዲት ኣተዉ። ዘይሓሰብካዮ ርኸብ ኣይመርገም ኣይምርቓ ከም ዝበሃል፣ እታ ዘይሓሰበቶ ብፍጹም ክኸውን ይኽእል ኢላ ዘይገመተቶ ናርዶስ ካብ ገዛ ምስ ወጸት ናብ ማይ ኣባሻውል ብምውራድ ናብ ታሕቲ ገጻ ወረደት። ሰባት ላዕልን ታሕትን ክብሉ ተስተብህለሎም ኣይነበረትን። እንታይ ይገብሩ ኣለዉ እውን ኣየገደሳን። ዘገድሳ ዘሎ ክትከይድ ጥራይ ከም ዘለዋ እዩ። ዝጠርነፈቶ ክዳውንቲ ኣብ ሳንጣ ተሓንጊጣ ነጸላ ተኸዲና ናብ ተርሚናል ማእከል ሹቕ ኣበለት። ናበያ ግን ዝሓሰበቶ የለን። ሃጽ ኢልኪ ጥፍኢ ዝብል ሓሳብ ግን ኣብ ኣእምሮኣ ይመላለስ ኣሎ። ባጽዕ፣ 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 ባጽዕ ዝብል ዝነበረ ሰብ ኣብ ቅድሚኣ ግትር ምስ በለ ከይተረድኣ ናብታ ማዕጾኣ ከፊታ ገያሾ ትጽበ ዝነበረት ኣውቶቡስ ደየበት። ብዛዕባ ህይወታ እምበር ብዛዕባ ክሪስቶ ይኹን ኢዮብ ብዛዕባ ርጉም ውላድ ክትሓስብ ኣይከኣለትን። ዘይነብሳ ጸይራ እሞ ኸኣ ካብ ሓዋ ጌና ዘይተመለሰ ሕቶ ኣብ ክቱር ጭንቀት እዩ ሸሚምዋ ዘሎ። እወ ኣነ፣ ወ ኣነ ቅርስስቲ በለት ናርዶስ ኣብታ ኣውቶቡስ ደይባ ኮፍ በለት። ጎይትኦም፣ ጎይትኦም ኣብ መቓብርካ ኣይተቕሰን። ንሃብቲ ክትብል ዓቢ ሓጢኣት ፈጺምካ ፈጣሪ ክቕበለካ ትሓስብ እንተ ነይርካ ተጋጊኻ። ፈጣሪ ብግብርኻ እዩ ዝቕበለካ ኢላ ተራገመት። የዒንታ በርበረ መሲሉ ነበረ። ቀባሕባሕ ይብል እምበር ዝሪኦ ምስሊ የብሉን። ኣእዛና ይሰምዕ እምበር ዘድምጾ ንጹር ሓሳባት ይኹን ድምጽታት የለን። እቶም ኣብ ኣውቶቡስ ደይቦም ባኒ፣ ባኒ፣ ሶፍቲ፣ ውዑይ ባኒ፣ ውዑይ ባኒ እናበሉ ዝሽቅጡ ኸማን ኣይሰምዓቶምን። ኪኖ እታ ተሳፊራታ ዝነበረት ኣውቶቡስ ብሓሳባ በሪራ ኣብ ዝቕጽል ጉዕዞ ህይወታ እንታይ እዩ ክፍጠር ከተለልዮ ዘይትኽእል ምስሊ ጥራይ እዩ ዝረኣያ ዘሎ። ናርዶስ ኣብታ ኮፍ መበሊት ጥቓኣ ሰብ ኮፍ ከም ዝበለ ኣይረኣየቶን። እታ ኣብ ጎኒ ናርዶስ ኮፍ ዝበለት ጓል ሄዋን ብጎባ ዓይና ሰሰሪቓ ትጥምታ ነበረት። ኣውቶቡስ መሊኣ ተበገሰት። ክሪስቶ በይህሉ? ሓተተታ ነዛ ነብሳ። እዚ ናትና ነገር ከመይ ክኸውን እዩ? መሊሳ ደንገጸትሉ። ኣብ ክልተ የዕኑድ ሓሳባት ተቐርቀረት። ኣፍቃሪኣን ሓዋን ካብ ኣቦ ካብ ኣደ ዝውለድ ኮይኑ ብምጽንሑ ክቱር ኣተሓሳስባ። ፍትወታ ጌና ኣብ ልባ ኣይጎደለን ዘሎ። ሓፍተይ፣ ፍኒስትራ እባ ክፈትለይ በለታ እታ ኣብ ጎና ኮፍ ዝበለት። ናርዶስ ግን ኣይሰማዓታን። ሓፍተይ፣ ንዓኺ እየ በለታ የእዳዋ ብምንቅስቓስ። ምሳይ ዲኺ? መለሰት ናርዶስ። እወ ምሳኺ እየ ሽኮረይ። ፊኒስትራ ክፈትዮ ኢለኪ ምስማዕ ኣብይኽኒ። እንታይ ዝበለ ሓሳብ እዩ ደኣ ሽርብ ኣቢሉ ሒዝኪ ጌሹ? በለታ። ናርዶስ ፍኒስትራ ከፈተቶ። መልሲ ግን ኣይሃበታን። ኣብ ጎና ኮፍ ዝበለት ብናርዶስ ክትሓስብ ተገደደት። ኣብ ጽቡቕ ኩነታት ከም ዘየላ ድሮ ኣስተውዒላትላ ነበረት። ኩሉ ኩነታታ ኣብ ከቢድ ሻቕሎትን ተርባጽን ከም ዘላ እዩ ዝሕብረካ። ንባጽዕ ዲኺ? ሓተተታ ሕጂ እውን። ኣይፈለጥኩን። ንባጽዕ ድየ፣ ንዓሰብ ድየ፣ ወይ ባሕሪ ክሰግር ፍጹም ኣይፈለጥኩን ኢላ ናርዶስ ፊቕ ፊቕ በለት። ውይ መዓረይ! ኢላ ብኽልተ ኣእዳዋ ሕቑፍ ኣበለታ። ውሽጣ ብድንጋጸ ክመልእ ግዜ ወሰደሉን። እንታይ ዲኺ ኾንኪ ሃንደበት ትነብዒ? ኢላ ንብዓታ ብየእዳዋ ደረዘትላ። ናርዶስ ክትምልስ ኣይከኣለትን። ነዚ ዘስተውዓለት ስጋብ እትሃድእ ብሕቶ ክተዋጥር ኣይመረጸትን። ኮይኑ ግን ክትሕግዛ ብውሽጣ ቃል ኣተወት። ንሳ እውን ኣብ ናይ ገዛእ ርእሳ ዛንታ ጥሒላ ናብ ድሕሪት ተመልሰት። ሰናይት ኣብ ኣስመራ ከባቢ ኣርባዕተ ኣስመራ ተወሊዳ ዝዓበየት እያ። ካብዘን ኣብ ማእከላይ ዕድመ እትርከብ ቀብዘርዘር ምባል ኣመና እትብህግ እያ። ሰናይት ተማሃሪት ኣብ ዝነበረትሉ ግዜ ብፍቕሪ ዝነብዓትሉን ፍቕሪ ዘስተማቐረትሉን እዋን ዘከረት። መልክዓ ኣዝያ ጽብቕቲ እያ ነይራ። ሰናይት ኣብ ምዉቕ ፍቕሪ እንከላ እዩ ኣፍቃሪኣ ምስ ካልእ ጓል ክዘውር ዝጀመረ። በዚ ዝሰንበደት ሰናይት ጥልመት ናይ ኣፍቃሪኣ ናብ ካልእ ኣንፈት እዩ መሪሕዋ። ንእስነት ጀሚራቶ። ኣፍቃሪኣ ሕድገት ክትገብረሉ ብዙሕ እዋን ለሚንዋ እዩ። ሰናይት ግን ኣቕቢጻ። ኡፍ ዳንኤል፣ ብሰንክኻ ዘርሞ ዘርሞ ኮይነ፣ ንስኻ እውን ዘርሞ ዘርሞ ኮይንካ፣ ህይወትካ ተበላሽዩ። በለት ብውሽጣ እንቃዕ እናስተንፈሰት። ሰናይት ዝኽራ ይቐጽል። መርዚ ፍቕሪ ዳንኤል ብጥልመቱ ናብ ሕንዚ ቀይራቶ። ኣወዳት ዝበሃሉ ክእመኑ ዘይብሎም ፍጡራት ጌራ ድማ ወሰደቶም። ንእስነት ናይ ሰናይት ድማ ናብ ዝለዓለ መድረኽ ደየበ። ካብ ባር ናብ ባር፣ ካብ ሆቴል ናብ ሆቴል፣ ካብ ናይት ክለብ ናብ ናይት ክለብ ኮይኑ ህይወታ። ሰናይት ንጸጉሪ ናርዶስ ድርዝ ድርዝ ኣበለታ። ሰናይት ኣብዚ እዋን እዚ ወናኒት ባር ኮይና ኣብ ወደባዊት ከተማ ባጽዕ እያ እትነብር። ኣብ ኣፍ ደገ ገዛ ናርዶስ ሰባት ተኣኪቦም ይረኣዩ። ኣቦይ ተወልደ ኣብ ማእከል እቶም ሰባት ኮይኖም የእዳዎም እናንቀሳቐሱ ብስምዒት ይዛረቡ ነበሩ። ንዑ ንዑ ድለይለይ፣ ነብሳ ከይተጥፍእ። ስጋ ማይ ኣባሻውል በጽሑ፣ ሕጂ እያ ከይዳ ክተርክብዋ ኢኹም። ወያኔ ወያኔ ተወልደ። በልዎም ኣቦይ ተወልደ ነቶም ሰባት። እቶም ሰባት ንለበዋ ኣቦይ ተወልደ ሰሚዖም በብኣንፈቶም ንናርዶስ ንምድላይ ተበገሱ። እዛ ቆልዓ እዚኣሲ ኣብዚ ዕድሚኣ ክትውጻዕ። በሉ ኣቦይ ተወልደ። ክቱር ፍርሒ ወሪርዎም ነበረ። ሰይጣን ጥራይ ከየጋግያ። ዘይነብሳ ጸይራ ክንሳ ኣብ ልዕሊ መከራ መከራ ወተወሲኽዋ። ስቓይ ናይዛ ዓለም ዘይተጋደፋ ህፃን ቆልዓ። መድሃኒ ዓለም ባዕልኻ ትፈልጥ። በሉ ክልተ የእዳዎም ናብ ሰማይ ሓፍ ኣቢሎም። ኣቦይ ተወልደ ናብ ኩሉ መኣዝን ቁሊሕ በሉ። እንተኾነ ዝመጽእ ሰብ ኣይነበረን። ወላ በዓል ክሪስቶ ይኹኑ በዓል ርጉም ውላድ ከምኡ እውን ወላዲኣ ኢዮብ። እንታይ ኮይነ ኢኸ ንበይና ሰዲደያ? በሉ ሓላፍነት ክስከሙ ዝደለዩ መሰሉ። ናይ ቅድሚ ሕጂ ጌግኦም ብዝዓበየ ግን ከኣ ብዘፍርህ ከይፍጸም ስግኣት የሕደሩ። ሕጂ ግርም። በሉ ኣቦይ ተወልደ ኢዮብ ብማዕዶ ክመጽእ ምስ ተዓዘቡ። እተን ተኸዲንወን ዘሎ ክዳውንቲ ኣይቀየረንን። ንዕአን ምስ ረኣዩ ድማ እዮም ኣለልዮሞ። ኢዮብ ማዕጾ ናይ ናርዶስ ተዓጽዩ ምስ ረኣየ ስምብድ በለ። ኣቦይ ተወልደ ጥራይ ንበይኖም ኣብ ኣፍ ደገ ናርዶስ ምስ ጸንሕዎ ዕውን እውን ከብሎ ጀመረ። ሰላም ኢዮብ። በልዎ ኣቦይ ተወልደ ውሽጦም ሓፍሓፍ እናበሎም። ሰላም ኣቦ፣ ናበይ ደኣ ኸይዶም? ኢሉ ሓተቶም። ኣቦይ ተወልደ ነዛ ሕቶ ክምልሱ ነግፈርግ ኣይበሉን። ምኽንያቱ ኩሉ ነገር ኣብ ጥርዙ በጺሑ ብምንባሩ፣ ከምቲ ሓባእ ቁስሉ ሓባእ ፈውሱ ዝተባህለ እዩ። ኣብዚ ግዜ እዚ ናርዶስ ጠፊኣ ብምህላዋ ዝያዳ ካብ ክሪስቶ ንላዕሊ ብዛዕባኣ ክሓስቡ እዮም ተገዲዶም። ኣንታ ወደይ፣ በዓል ክሪስቶ ኣይረኸቡኻን ድዮም? ንዓኻ ክደልዩ ኢሎም ምስ ወጹ እዮም። ናርዶስ ምሳይ ክትጸንሕ ነጊሮምኒ ኸይዶም። ናርዶስ ከኣ እነሀትልካ ጉድ ጌራትኒ። ገዛ ክበጽሕ ኢላ ከምዛ ዕንቁ ሽርብ ኢላ ጠፊኣትኒ። በልዎ። ኢዮብ ክሰምዕ እምበር ክዛረብ ዓቕሚ ሰኣነ። ነዚ ዘስተውዓሉ ኣቦይ ተወልደ፣ ክደልይዋ ኸይዶም ኣለዉ። ስጋብ ዝመጹ ንዓናይ ገዛ ኣዕርፍ። በዓል ክሪስቶ ኸኣ ይመጹ ይኾኑ እዮም። ዓቕሊ ጌርና ንጸበ። በልዎ። ኢዮብ ንብዓቱ ከም ቅቡል እዩ ወሲድዎ። ንኽነብዕ ዝተፈጥረ ሰብ እምበር ንኽስሕቕ ዝተፈጥረ ሰብ ገይሩ ነዛ ነብሱ ኣይወሰዳን። መከራ ዘይፍለዮ ሰብ እዩ ኢዮብ። ደሓን ጸኒሐ ክምለስ እየ። ሓደራ እንተተመሊሶም ከይትሰድዎም። ናብ ሹቕ ከይደ ከጣይቐ እየ። ንፖሊስ ከኣ ክሕብር ኣሎኒ። ኢልዎም ናብ ድሕሪት ገጹ ተመልሰ። ያ ክሪስቶ በጃኻ ናርዶስ ኣፍ ኢሉ ርጉም ውላድ ዘረብኡ ደው ኣበሎም። ርጉም ውላድ ዘይከም ቅድሚ ሕጂ ዝነበረ ባህርያቱ ኣብ ልዕሊ ክሪስቶ ስቕ ክብል እዩ መሪጹ። ዘይከም ቅድሚ ሕጂ ዘረባ ክዛረብ ድፍረት ሰኣነ። ንዓ ሽጋራ ኣምጻልና። በሎ ክሪስቶ። ኣብ ባር ኣባዲት እዮም ዘለዉ። ክልቲኦም ንኢዮብ ምስ ሰኣንዎ እዮም ናብ ባር ኣባዲት ዝኣተዉ። ዋይ ክሪስቶ፣ ዋይ ናርዶስ። በለ ዓው ኢሉ። ርጉም ውላድ ሽጋራ ከምጽእ ናብ ታሕቲ ናብ ባር ኣማን ብምጥዋይ ናብ ሰንትራል ሆቴል ገጹ ናብ እንዳ ኣቦይ ገብረኣብ ድኳን ወረደ። ክሪስቶ ንኣሳሳይ ጸዊዑ ዘለዎም ሕሳብ ከፊሉ ካብ ባር ኣባዲት ወጸ። ጽርግያ ቆሪጹ ናብ ማይ ጃሕጃሕ ኣበለ። ኣብ ኣእምሮኡ ዝረኣዮ ዘሎ ምስሊ እቲ በዓል እከይ ግብሪ ዝኾነ ጎይትኦም እንተዘይኮይኑ ካልእ ምስሊ የለን። ንሱ እዩ ናይዚ ኩሉ ተሓታቲ። ሰንከልከል እናበለ ነታ ዓባይ ጽርግያ ሰጊሩ መንገዱ ቀጸለ። ርጉም ውላድ ሽጋራ ገዚኡ ምስ ተመልሰ ክሪስቶ ኣይጸንሖን። ኣሳሳይት ሕሳቡ ከፊሉ ከም ዝኸደ ሓበረቶም። ርጉም ውላድ ናብ ጎደና ወጸ። ኣእምሮ ርጉም ውላድ 360 ዲግሪ ክዘውር ጀመረ። ብመን ክሓስብ? ብክሪስቶ? ብናርዶስ? ብእዮብ? ወይስ ብነብሱ? ክጭበጥ ዘይክእል ከቢድ ሓሳብ ኣብ ኣእምሮኡ ከዕገርግር ጀመረ። ኣብታ ደው ኢሉላ ዘሎ ስፍራ ኮይኑ ድማ ሽጋራ ወለዐ። ዋይ ዳኒ፣ ኣንፈት ዘይነበረኒ ሰብ ነይረ፣ ኣንፈተይ ናበይ ምዃኑ ዘይፈልጥ ሰብ። ሕጂ ኸዓ ኣንፈት ናይ መን? ኣንፈት ናበይ እምበር ኣጥፊኦምለይ? ቀደሙስ ኣንፈተይ ናብ ኣባሸ እዩ ነይሩ። በለ ንበይኑ። ነታ እዮብ ደቂሱላ ዝነበረ ሆቴል ቀዊሉ ብምጥማት ርእሱ ነቕነቐ። እዮብ፣ ዘይከምቲ ጻዕዳ ልብኻ ሰናይ ግብርኻ ኢኻ ተፈዲኻ። ግን እንታይ ይገበር? ዓለም ከምኡ ዓይነት ሰብ ኣይትፈቱን እያ። እዮብ፣ ሕጂ እውን ተስፋ ኣይትቑረጽ፣ ክንራኸብ ኢና። ክምህ ዘይትብል ሰብ ነይርካ። ንዝወረደካ ተቐቢልካ፣ ንብረትካ ተረኪብካ ናብ ንቡር ህይወት ክትምለስ ኢኻ። ግዜ፣ ግዜ ግን ብዓቕሊ ክጽበ ኢኻ። ኢሉ ናብ ማእከል ከተማ ገጹ ኣንፈተ። ሻውለይ መለይ መለይ፣ ሻውለይ መለይ፣ ኣለኹ ባዕለይ። ሻውለይ መለይ መለይ፣ ሻውለይ መለይ፣ ኣለኹ ባዕለይ። ኢሉ እናደረፈ ንጎደና ሓርነት ሰጊኑ ናብ ፒያሳ ሚካኤል ቀጸለ። ኣባ ሻውል ካብ ዘይከይድ ነዊሕ ኮይኑሎም። ርጉም ውላድ ኣብ ኣባ ሻውል ተኣልዩ ነቲ ዝለመደው ህይወትን ነቶም ዝለመዶም ደቂ መዛሙርቱ ዝኾኑ ሰባት ከላግሶም ከም ቀደሙ ፍላስፋ ክብልዎ እናዘከረ መንገዱ ቀጸለ። ብድሕሪኡ ናብ ናርዶስ ደሃይ ክገብር እዩ ወሲኑ ዘሎ። ናርዶሰይ ከመይ ትህሉ? ሕማቕ ረኺባ እዛ ናይ ሕማመይ። እውደይ ትሙት። በለ ብውሽጡ ርጉም ውላድ ናብ ናይ እንዳ ራፌቶ እንዳ ባኒ ዝስርሓሉ እናሰገረ። ህይወት ኣብ ኣባ ሻውል ንርጉም ውላድ ኣዝዩ ምቁር እዩ። ኣብ ኣባ ሻውል ዝመጽእ ሰብ ህይወት የብሉን ማለት ኣይኮነን። ኩሉ ህይወት ኣለዎ። ኩሉ ፍቕሪ ኣለዎ። ኩሉ ሰሓቕ ኣለዎ። ኩሉ ዝኽሪ ኣለዎ። ኩሉ ኣቦ፣ ኣደ፣ ሓው፣ ሓፍቲ ኣለዎ። ኣባ ሻውል መዕቆቢት ፍጡራት ዝኾነት ተባሃጊት ስፍራ እያ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ንብዓት እቲ ጨሓም ካልኣይ ክፋል ኣብዚ ክንዛዝም ኢና። ምርኻብና ኣብ ሳልሳይ ክፋል እዩ ክኸውን። ክሳብ ሽዑ ስለምክትታልኩም ነመስግን። ሰላም።